ምንም ክብለኒ ሓሰብኩ ወይ ነይረ። እንታይ ደለክ ኣለኹ? እዚ ዋላ ሃብያ ሙሲ ላውዝስ ከይተምፅያ። እሞ እዚ ሲ ጥርሖ ይባይ፣ እዚ ብቻ ሰ ይባይ። ወይ ኣትለት ገዘላ፣ ዘይትለት ገዘላ፣ ኣይገዚ፣ ኣይገዚ። እንታይ ኢለ ክገብር ኣነ? በቃ ምጫርኺ ይፈልጢ። እሞ እዚ ንባዕለይ ኣለኽዋ። እንታይ ኢልክ ክትያው ከለክ ኣለኹ? ሓፍተይ እኮ እያ። መቸም ሓውካ ተይፈትኻ ኣለ። እሞ ኣነ እንታይ ደለክ ኣለኹ? ካብ ሜላ ትወፅእ ሓፍቲ ኔክ ደ ይብልኺ? ቤተሰብ እያ፣ ሓፍተይ በቃ እሞ ጓል ቤተሰብ ኣይምልከተኒ ስለ ናብ ቤተሰብኪ። ኣነ ልናይክ ግዴታ እዩ እምበይሲ ለደኺ ለሓፍትኺ እኳስ ግዴታ እዩ ለይ ትሰምዕኒ። ግዴታኻ እዩ ሱስ? ግዴታኻ እዩ። ለዲል ሓፍቲ ኢለ ይኾነስ ሙሉእ ዓሌቲስ ግዴታኻ እዩ ተመሓድሮ ምስኻ። ኣታ ኣነ ፎትየ እየ እምበይሲ ለኣኽለስ ግዴታ እዩ ለይ። ሰላም ሰላም፣ ንኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ከመይ እኒአኹም? ዳሕና ድኹም? ያው ንሕና ዳሕና ኢና እግዚኣብሔር ይመስገን። ፋሚሊ ንስኹም ለለኹም ሰላምኩም ብዝሕዝሕ ተረፍርፍ የለለይ ፋሚሊ። ያው ሎማዓንቲ ፕራንክ ሒዘልኩም መፅየ። እዚ ፕራንክ ለኣማን ኢና ፕራንክ ክንገብሮ። ያው ሓፍቲ እኒኣ ጥንስቲ እያ፣ ምሳና ክትነብር እያ። ቀለብ ግዛእ ገለ ኢለ ፀርፀር ከብሎ ለኣማነይ። ያው ኣማነይ ፀርፀር ክብል እዩ፣ ፍሉጥ እዩ። ዝሮ ከይወቕዐኒ ፀሊ ኢለ ፋሚሊ። እዚ ፕራንክ ሎማዓንቲ ልገርም እዩ ክኾን። ዝሮ ሓሪፍ ይሓስየ እኒአኹ እየ ልብል ኣነ። ካብኡ ናይ ፕራንክ ንስኹም ብጣዕሚ ልምቸኩም ፋሚሊ ይፈልጥ እየ እዚ። ግን ላይክ ለይገበርኩም ስኳዕ ከዚ ላይክ ግበሩ። ሳብስክራይብ እና ሼር ለ ኣይትረስዑ ፋሚሊ። ስኳዕ መጨረሻ እዚ ቪድዮ ረእይዎ ኢኹም። ያው ፋሚሊ ኣማነይ መፂኡ ይመስለኒ፣ ሞተር ገለ ኢለ ዝተኻኸሎ መፂኡ እዩ። ዝሮ ስኳዕ መጨረሻ ምስ በፅሖም ፋሚሊ። ኣዛ እዩ ክገብሮ ሎማዓንቲ ነብሱ። ሌኒ ማሪ። ወለለ። ኢለ ነገሩ። ማሪ። ማሪ። ሐዚያ ደ ማሪ። ኡፍ፣ ውይ፣ ውይ፣ ኔኻ ነዳድ። ሌኒ ማሪ። ኣማነይ። ኣብ ገዛ ኮይንክ ለድኹ ትብል ምሳይ። ኣይ፣ ቡና ፍልሕልኝ ሎማዓንቲ። ውይ፣ ውይ፣ ኣማነ ሕደገኒ። ቡና ፍልሕ ከይትብለኒ፣ ከዚ ደኺሙኒ ዕዳጋ እየ ነይረ ኣማነይ። ሓንኪ። ውይ፣ ውይ፣ ቡና ደኺሙኒ እዩ፣ ቡና የፍልሐልካ ኣነ። ቡና እንታይ ንሰቶ ለላይ? ኣማነይ ዕዳጋ እየ ነይረ፣ ትሪኦ ኣለኻ ዲኻ? በርበረ። ዕዳጋ እንታይ ትገብሪ ኸይድኺ? በርበረ ላገዛእኹ ነይረ። ሓደ ለይረኣየካ ኣሎ፣ ከምፀልካ። እንታይ ክገብረ? ኪሎ ገዚአ ረእዮ ዝኒአ ሓደ ለ። ሓሙስ ደይ ገዛኺ? ኣሻዕ በርበረ ትገዝእ ኣለኺ። ዋ፣ ኣማነይ ማኣረይ። ከማ ገብር፣ ጋሻ እኒአና። ከመይ? ኣይ፣ ኖርማል መዳብርቲ ለምሳና መዋግዕቲ ለትኾነ ናይ ጋሻ እኒኣትና ትመፅእ። ንምንታይ ጋሻ? ዋ፣ ኣማነይ። እሞ በርበረ ለሃሊማ በርበረ እንታይ ክኾን ድማ ገዚአ እዩ። ጋሻ እኒኣትና ትመፅእ ቤተሰብ እኒኣ ጓል ሓፍትነይ። እሞ በርበረ እንታይ ክትገብሪ ኢለ እየ። ኣነስ ወለላ ሓሙስ ገዚእኽስ ለለ ህዝስ ሰሙን ለይገር ለይተጥሕኒ። ኣማነይ፣ እሞ እዛ ጋሻ ባስ ትቕኒ እያ። ናጋለ እንዶ ጣፍ ትገዚእኻ። ናጋለስ ጣፍ ትገዘለ ኢኻ። ወይ ንምንታይ? ከዚ ኸይድና ንእዝዞም። ንምንታይ? ጋሻ እኒኣትና ትቕኒ ኣማነይ ማሪ። ዘይትለን ገዚእና 5 ሊትሮ ማለት ጎዲሉ ስለለሎ። ገዛ ምን እንድያ እዛ ጋሻ? ቤተሰብና እየ ትፈልጣ እየ። እሞ እታ ማብሊኒ ማሪ፣ እታ ሞቀለ ክንገዝእ፣ እታ ትገብር ድያ ትመፅእ ላ ብሱር ላውዚ? ኣማኒ እንትን እዩ፣ ነፍሰ ፁር እያ፣ ተዃርያ እያ እኒኣ ምስ ሰኣያ እሞ ኣብዚ ዝተወሰነ ትቕኒ እያ፣ ዝተወሰነ። ዝሮ ብዙሕ ይበሃል እዩ፣ ዓመት ገለ ይኾን እያ ክትፀንሕ፣ ዝሮ ወርሒ ገለ እያ ክትፀንሕ። ኖርማል እዩ። ካብኣ እንደ ስፌዛ ዝሮ ንገዛ እዚ ኢና ደሓር ምስ መጻኻ ኢለ እኮ እየ ስፌዛ ለይገዛእኩ በርበረ ማዘ ገዚአ። ደው ኢላትልኺ ድያ? እንታይ ክትብልኒ? ነይራ እኮ እያ፣ ክዳን ከምፅላ ከይዳ። እሺ፣ እንታይ ክዳን፣ እንታይ ክትገብር ክዳን ክተምፅእ? ኣብዚ ክትቅኒ፣ ክቕኒ ዶ ኢላትኒ መፅያ። ችግር የብሉ እዩ ዝሓፍተይ፣ ለኣኽለ ይኾን ማልመን ኢለ፣ ለኣደማ ይኾን ልመን እዩ። ካብኡ ሃመይ እባ፣ ኖ፣ ኖ፣ እንታይ ደለክ ኣለኹ ለለ? እዘሲ በርበረ ገዚእኺ እኒኦ ኸዶ ለለ? እዎ። ማለተይ ምሳናስ ክንደይ መዓልቲ ድያ ትፀንሕ ኣብዚ? ሓደ ወርሒ ወይ ክልተ ወርሒ እያ ተፀንሐት ወለላይ። ዋ፣ ሃሜ ሓደ ወርሒ ክልተ ወርሒ ሃሜ ኢላ ምሳና ኣብዚ ክትፀንሕ? እንታይ ኮይና? እንታይ ኮይና? ሃሜ ኢላ ለወላዕናዮ ዶ ኾንቲ ክትበልዕ? እሞ ለወላዕናዮ ክትበልዕ እሱ ኣነ ናብ ምግቢ በልኩኺ ኣይ። ሓደ ወርሒ ክልተ ወርሕስ ብምንታይ ዓይነት መልክዑ እያ ኣብዚ ገዛ ዝፀንሕ ላኩ ኢለ በቃ ምሳና ኣብዚ ኖርማል ቀለብ፣ ምሳና ኣብዚ ትነብር በቃ ትሓድር። ኣነ ናቐለብ ይኹን ኪሎ ጉዕ ክለኹ። ኣብዚ ሲ እንታይ ኮይና እየ እንድዕ በሓልቲ ሓዳር ጥንስቲ ኮይና እሞ እንታይ ኣብ ገዛ እትውድኦ ጉዳይ እምቢታ ኢላ እሞ ኣብዚ ምሳና ትቕመጥ። ዋይ፣ ኣታይ ኣማኒ ብርድ ክሽካዕ ንብለሉስ ምሳኹም ክቕኒ ኢላትኒ፣ እንታይ ማ ክገብር? እሺ፣ ኺዲ ክዳን ከምፅእ ኢላ ተምፅእ ላ፣ ምስ መፀት ገፅካ ከይትቕየር። እንታይ ምስ መፀት ገፅካ ከይትቕየርከ? ኣነ እንታይ ድለክ ኣለኹ? ወርሒ ክልተ ወርሒ ቀለ ግዛዕ ትንልኽሲ፣ እንታይ ኢለ እየ ልገዝእ? እንታይ ኢላ ሰዮ ዝትኾንኪ ኢለክ ኣለኹ ኣነ። እንታይ ኮይንካ እሞ ባ? እንታይ ኮንካ ለይትገዝእ? ኣይገዚ። ተኾንካ ትገዝእ። ግዴታ የብለይ። ዋ፣ ግዴታ ኸይሱስ ናይ ቤተሰብ ከ? ደገ ነይረ ሓደ ሃሙ ገፍገፈ ይትብል እሞ ኣነ ንኣኺ ግዴታ እየ እምበይላ ግዴታ የብለይ። ቤተሰብ ክታይ ይምልከተኒ ስለና ቤተሰብ። ላይ ብቻ ሲኾንካ ኣይተንብር። ኣጋጣሚ ሃምስ ቤተሰብ ዝኾነ ጸገም ከጋጥሞ ተሎስ ጸገሙ እሞ ኣብ ገዝኡ እምበይ እንታይ እኒኦ? እስኺ ሕዚ ምሳይ ተዃሪኺ ስታይልኪ ክዳማት ክኸድኪ ኮፍ ትብሊ። ዳ ቤተሰብ ተኾይኑ ኖርማል ይኸየድ እዩ። ታሞ ድየ? ድሓዋት ኢለ ይኸድኩ መዳመን ድኸደ። ዝሮ ዝሮ ኣነ ሓደ ነጊረካ ኣለኹ። መዓዝ ንገዛዝእ? ይብለኒ ማዕሪ ወለላይ። ሓደ ብቕርሸይ ትቕልዲ ተረዲእኪ ድዩ? ካብኡ ደገ ውዒላ ክመፅእ ተለኹ ለለ ለይኹን ጭቕጭቕ ኣይትገር። መጀመርያ ኣረጋጊዕኺ ቡና ተስቲኒ። ካብኡ ለሲ እንታይ ኢልኪ ክስኺ ክዳን ክኽደምፅ ትብልያ ላይ ለይመኸርኪ? መን ኣዛዚት ገይርኪ? እስኻ ብቻ ድኻ ትውንኖ እዚ ገዛ እዚ? ኣነ እኮ ይውንኖ። እዋ፣ ኣነ ይውንኖ። ኣነ በይነ በይንኻ ኮንካ በይነ ክልቴና ዲና ይውንኖ። ኖሮ ኣነ እንዲ ለመሓድር ኣለኹ። በይነ ዋይ፣ ተኣምር። እዞ ገዛ ለሎ ለመሓድር ኣለኹ ኣነኻ። ኣነ ና ገዛ ይበልኩ ኺዋይ ላውዚ ሲ ኣቲ ሓደ ሲልኺ ለይኾነ ይትፃወይና ለይኮነ ኮንኪ ዝፃወይ ከለኹ። እወ፣ ነብሰ ፁር እያ እንደው ምስ ዳሕና እዩ ደቂቕ ጥንስስ ይኾንቲ ይፍለጥ እዩ ብደንቢ። እሞ እንታይ ደልየላ ክለኻ ኣነ ና ጥንሳ እንታይ ይምልከተኒ? ኣነ ና ጥንሲ ይኹን ኪሎ ጉዕ ክለኻ ሓደ ተረዲኽኒ ዲኺ? ኣንሕና ገና ኢና ናባዕልና ኢና ንገብር እምበይ ሃሚልኺ ካልኣይ ሳልሳይ ቀለብ ግዛእ ትብልኒሲ ትማል ገዚኤ እንታይ ኢለ እየ ዝገዝእ? ሓደ ካልኣይ ነገር ጥንስቲ እያ ዶ? ጥንስቲ ብዙሕ ነገር ለድልያኒ፣ ሕክምና ክትትል ለድልያኒ እዮ። ደስ ልብላኒ እዮ። ብዙሕ ነገር ለድልያኒ እዮ። ተረዲኽኒ ዲኺ? ሀዚ እሱ ኣነ ኣይምልከተኒ። ሰብኣይ ኣይምልከተኒ። እንታይ ኮይኑ ይምልከተካ? ቤተሰበይ ማለት እኮ ኣነ ማለት እኮ እያ። ኣነ ሓደ ቀሲል ከውግዕ ኣነ ዶ ጥኒሰያ ኮይነ ኣነ ልከታተለላ እዩ። ኖርማል እዩ፣ ሞል ቤተሰብስ ይግበር እዩ፣ ታሞ ድዩ? ኣነሲ ለኣኺ እምበይስ ንቤተሰብኪ ግዴታ የብለይ። ክየለኪ ኣለኹ። ግዴታኻ እዩ እሞ ክየለካ ኣለኹ ኣነ። እዚስ ግዴታኻ እዩ። ከስ ጣፍ ምግዛእ ግዴታኻ እዩ፣ ዘይቲ ምግዛእ ግዴታኻ እዩ፣ ኣስቤዛ ንስኻ ምስ መጻእካ ኣይገዝእ እዩ ክየሉ ኣለኹ ኣነ። ኣነሲ ቀዳማይ ነገር ኣይምልከተኒ ኸ እዩ፣ ላውዚ ሰብ ከይተምፅለይ ይብለኪ ኣለኹ። እሞ ባዕላ እኮ እያ መፅያ። መቸም ውፅለይ ይብላይ። ውፅለይ ይኾነ፣ ተደሊኽሲ ይሰምዕኒ ኣለኺ ዲኺ? ሓደ ትመፅእ ተላ ትነግርኒ ነይርኺ እሞ ልግበር ንገብር እምበይሲ፣ ኣንሕና ካሊእ ንሓሰብና እስኺ ሃመይ ኢልኺ? ኣነ ናብ ምግቢ ይኾንኩ ወርሒ ክልተ ወርሒ ውዝስ እንታይ እኒአዋ እዩ፣ እንታይ ኢላ ወርሒ ትቕመጥ፣ ሃመይ ዲባስ ምስ ሰብኣይካ? ተዃርዮም ክሽካዕ ንእሽተን ሲጀመር የጓል ድያ እንታይ እኒአዋ ክገዛ ለውፅ ትኳራ ገዛ ትውድኦ ጥንስቲ ተኾይናስ እንታይ ኢላ ደገ ትወፅእ? ካልኣይ ነገር ኣቦ እነየ ላይ ዲ ላቦ ኣይና ዲ ትኸድ እንታይ ኢላ ላውዝ ትመፅእ? እንትን ደቢሮም ዋሶም ስለኾነ ከይጨቃጨቅዋ ኺድ ኢላ ሰብኣይ ገለ ከይብልዋስ እሞ ላደኺ ትወስድያ ሃሚል ክላውስ ትምፅያ? እሰንማ ላበን ማይ ወስዳይ ክኸብደን እየ፣ ሃመይ ገይረን ክኽእላ? እሞ ኣነ ሃሚለ ክኽእላ፣ ሃሚልኪ እሰን ለይኽእላ ኣነ ይኽእላ ኢልኪ ትሓስቢ? ንስኻ ወጣት ኢኻ ተፍተፍ ትብል። ታሞ ድዩ? ንስኻ ትኽእሎ ኢኻ ኩሉ ነገር። ኣትላይ ኣይምልከተኪ ስለናየ ኣነሲ ኣይገብሪ ኣይምልከተኒ። ኣነ ለታይ ትላይ ኢለ ኣይድብረኪ ድዩ እቲ ናይ ቅርሺ ሃመይ ድኺ? እንታይ ሃመይ ድኺ ሃሞ? በቃ ትሰርሕለኻ ምዃንካ ይፈልጥ ሓደ ለይኮን ፅዋይ ተፃዊና ኣነ ኣይምልከተኒ ኢለኪ ኣለኹ። ኣይ ኣነ ጎይታይ ግዛዕ ሃለውለው ትለኺ ተኾይንኪ ለጉዳይኺ። ተማሂንኪ ሰብ ትሕተለ ርእሰ ትሰፍሪ ትለኺ። ኖ፣ ኖ፣ ኣብ ርእሰ ምስፋር ኣይኮነ። ግን ቤተሰብ እያ ዶ ግዴታ ላበይ ማ ክትከደ ኣይምልከተኒ ኣነ ሓደ ቀዳማይ ነገር ለጉዕ ክለኹ ትርድን ለኽ ድኺ? ይኾነ ናያሲ የለኪ ኣለኹ። ኣይተተሃላልኽናይ። ናባዕልኺ ለስኪ ደይፈልጥ የለኪ ኣለኹ። ኣይፈልጢ ተይለክስ ኣይፈልጢ። ታልካ ኣይፈልጥ ማይ ትብለኒ። ይብለኪ ኣለኹ። ዙሮ ኣነ ከይተሕፍረኒ ኢለካ እኒኹ። ኣብ ሙሉእ ዓሌት ከይተኳራርኒ ከይተባእሰኒ። ክዳና ሒዛ ትመፅእ ኣብ ቅድሚኣስ ምንም ነገር ከይትናገር። ክዳና ኣብዚ ሲ ኣይትቕኒ የለኪ ኣለኹ። እንታይ ኢላ ትቕኒ? እሞ እንታይ ማ ክትብላ ሒዛ ምስ መፀት ክዳና? ታሞ ፈልጥ እዎ ኣብዚ ትኾኒ ይብላ። ተተናዲና ተወለዱ ተኸውዚ። ቢዋነ። ኣቲ ሓደ ለይኾን ነገር ኣይተዋግዕና፣ ኣነ ለክ ኣለኹ ትሰምዕኒ ኣለኻ። ሞን ስነ ስርዓት። ኣልጋ ዶ ፍርናሽ? ቁም ነገር ኣቲ ለውግዕ ክለኹ ኢለ መልስለይ። ቁም ነገር ኢለ ወግዕ ከለኹ ኣነ። ሓደ ላይ ማዕረ ማዕረ እየ ትመልስለይ። ታማሱ ክብለካ እኒአ ለይኮነ ትናገርካ ለይኮን ትናገር ኣለኻ። እስኺ እኮ ለይኮን ኖ፣ ኖ፣ ትናገር ለይበሃል ባትለኻ ለይንውር ትብለኻ እስኻ። መን ኢኻ ክገብር ርኢኻ? ታሞ ዲ ወርሒ ክልተ ወርሒ ተቐመጠት? እንታይ እኒኦ ችግር? እቲ ጥዕና እኒአኪ ድዩ? ኣነ እንታይ ኢለ ወርሒ ክልተ ወርሒ ይኾን ሰብ ደሪብካ ንባዕልኻ ለይውፃእ ግዜስ ሃሚለ ሰብ ድረ። እንደ በሊዓ ክትሓድር። እንታይ ኢለ ኣንሕና ተትንበልዖ ሃሚልኪ እስኺ ሃሙ ትብሊ? እንታይ ኮይኑ ይበሃል? ይሱስ ማዕረ እያ፣ ዘሕና ንበልዓ ኢና ክትበልዕ። ኣንሕና ህዝቢ በርበረ ዘይትመድልየና? ዋ፣ እሱማ ምግዛና መቐረ እኮ ቀፃሊ ወርሒ። ቀፃሊ ወርሒ ሞ እንታይ ድያ ክትገብር? እንታይ ክትገብር? ትበልዑ ነርኪ ክሽካዕ እሱ እያ እዚ ከጥቅመና ወለለ። ክሽካዕ እሱ እዚ ከጥቅመና። እሞ ኣነ እንታይ ድየለኪ ኣለኹ ብሌነይ ትሰምዕኒ ኣለኺ ዲኺ? ብደንቢ ይሰምዐካ ኣለኹ ኣነማ። ኣነሲ ገዛኺሲ ተደለኹ ውሰድያ ይብለኪ ኣለኹ። እዚ ላ ተደለኻ ሃብያ። ተረዲኽኒ ዲኺ? ኣነ ናዚኹም ኪለውግዕ ከለኹ። ኣውሲ ኣነ ምን ገዛ ገዛይሲ ይብለኪ ኣለኹ። ተረዲእኪ ዲ? ሰብ ወሲኸስ ክጨናነቕ ኣይደሊ። እሞ ኣነ ለሲ ገዛ ገዛይስ ቤተሰበይስ ክኣበይ ይኽእል እዩ። ታወይ ተረደሊ ድላ እየ ኢላ። ወይ እስኻ ከይዳ ማዘርካ ወይ ቀንስኻ። እሳ ውዚ ትንበር ሓፍተ እያ ሃመይ ለማ። ዋ። ቲፍኬ የብለክ መላ እዩ፣ መንገዛ ገዛ ይሃሙ ኸይትን። ኖ፣ ኖ። ብለ ይቕለድ ኣይትቐልድ። ኖ፣ ኖ፣ ኣነ ዝልበሃል የለኹ ተተረዲእካ ማለት እዩ። ንእሽተይ ግን ርእስኻስ ክፍት ኣብሎ። ዋ፣ ይረዳእካ ድዩ? ጥንስቲ እኮ እያ። ታሞቲኒ ና ጥንሲ ኣነ ድየ ጥኒሰያ? ሲጀመር ጥንስቲ ሲስማዕ ኣሎ ይኾኑ እዩ፣ ኸዚ ኳስ ወኸኽ ይብላ ነብሳ ይኾን። ታሞ ይምልከተኒ ይበሃል እዩ። ኪድስ ክገርላ። ኣነ ማ ክገብረላ እኮ ኢለ ኣብ ገዛ እየ እምቢ፣ እንታይ ድየ ክገብረላ? እሞ ኣብ ገዛ ክስኺ ብዓቕምኺ ክትገብርላ እምቢ፣ ሃሚልካ ውዚ ክተነብርያ ትብሉ ከለክ ኣለኹ። 2 ወርሒ እኮ እየን። መን ዓመታት ኢልካ? 20 ዓመት ኢልካ? ሓደ ቀዳማይ ነገር ተረዲእኪ ድዩ? ቤተሰብ እንድሕር ለይሰምዖ ላና ታይ እኒአዋ ለምፅእ ይብለክ ኣለኹ። ኣሕና ወጣታት ኢና ዶ? ወጣታት ታሙ ድዩ? ምውጣት ክሽካዕ ታሙ ድዩ? ልረጋግዑ ሲ ኣብዚ ተሕልፎ ትታይ ድዩ? ኣብ ገዛ ለይትሕልፎ ታይ ላይ ኣብዚ ትሕልፎ ከለክ ኣለኹ። ወይ ዳዳ ለይትሕልፎ ስኽስ ታይ ኢኺ? ኣታዩ ኣደ ኣማሲ ከይትናደድ ፈሪሓ። እሞ ኺዲ ተደለኺ ከይትሓማ። ዳደ ክመውፅንሕ እዩ ኣብ ከለክ ኣለኹ። ዳደ ኢለ ይትኸድ እየ፣ ውዚ እያ ክትፀንሕ በቃ። ናይ ገዛ እንዲ እዚ። በይንኻ ይኹን ከክትውኑ ነዚ። ኣነስ እዚ ይነብረሉ ኣለኹ እንዴ? ከም ደስታ ትነብሪ ይውነን። ኣለኽዎ። እሞ ክልቴና ማዕረ እዚ ገዛ ማዕረ እኮ ይብፅሕና። እሞ ማዕረ ኺዲ ደገ ሰሪሕ ከብልዕ እያ። ከለክ ኣለኹ ኣነ። ኣብ ገዛ እስኻ ዲኻ ትሰርሕ ኣለኻ ኮይንካ፣ ፀብሒ እስኻ ዲኻ ትስንክት ኮይንካ? እሞ እንታይ ደለክ ኣለኹ? እንደውም ኣነ እኮ ኢኻ ምልክ ናደድ ነይሩኒ። ኣነ እዩ ብዙሕ ፀብሒ ክሰርሕ፣ ኣነ እዩ እንጀራታት ብልፈጠነ ልፈጠነ መዓልትታት ክስንክት። ኣቲ እንታይ ክትለኺ? ኣብዚ ሰይትኾኒ። እንታይ እንታይ ጎሎ ኸ እዩ ጎሎ ብሎ ኣሎ? ሕሙካ? እኔ ክጎሎ። እንታይ ኸ እዩ ሕሙካ ብሱርሳ ተመፅያ? እንታይ ድኾንካ ትፈልጣ ድኻ? ኣነ ሲ ሰብ ክመፀኒ ይደሊ ከለክ ኣለኹ። እሞ እንታይ ስለ ዝኾንካ ይብለካ ኣለኹ ኣነ። ስለ ለይደለኹ ኖ፣ ኖ፣ ቀመት ላሕዋኸይ የብሉ። ሚስጥር ባይህልየካ። ከይትእመን ደስኻ፣ ላሕዋኸይ ዝኾነ ስለ ለለካ እዩ ከይትመፅእ ኢልካ ኣቢኻያ እምበይ፣ ሃሜልካ ኢኻ ናይ ቤተሰብ ተኣብያ ትኽእል ክትመፅእ ላብ ገዛይ። እንታይ ገዛይ እኮ ኣነ እዩ። ሲ ነፀ ግልጭ ኪሎ ገ ክልኹ ሕሽ ኮለ ላውዚ ሰብ ክመፅእ ይደሊ ከለክ እሞ ኣለኹ። ስለምንታይ እዩ ኣብዚ ገዛ ሰብ ለይመፅእ ይብለካ ኣለኹ ኣነ ላ። ተመፀስ እንታይ እዩ ክጎድለካ? ንኣኻስ እንታይ ይቕነሰካ? ብሌኔ። ሃ? ያርዳክ ኣለኹ ያዳ። ኧረ ዓው ይተሊ። ዓው ዓው ይኾነ እዚ። ኣነ እኮ ብትሕትና ቀስ ኢለ እኮ ኢለ ዋጋ ካሎ። ከመይ ኢለ ድማ ክናገር? ዓው ዓው ሰይተሊ። መስመር ክለይ ከዚ ትሕለፊ። እንታይ እየ ክብላ? እንታይ ደሞ ክብላ እዩ ከዚ ዝተመኽረ? እንታይ እየ ክብላ? ኣይ ተመለስ ከይድካ ምልከተኒ፣ ኪስኪ። ኣነስ ደስ ይበለይ ስባይ ሙሲ እዛ ሃብያ ተደሊኺ ይብለክ ኣለኹ። ባዕልኻ ትህባ ትደልኻ እምቢ ኣነ ይባ ደስ ይበለይ ስባይ ይብል። ኣነ ክህርስ እያ፣ ንስኻ ትናገራ። ኪዲ ነፂ ሃሪሳ እያ እሞ ምስ መጠት ትደርክ ትመፅእ ወይ ከይትመፅእ ኣነሲ ኣበይ ኣየ ኮርየላ ኣየ ላበ ከይትያ ደቂሳ ሓፍተይ ለይመፀት ኢላ ኢላትኒ ኢልካ ኣነ ኣፏን እያ ሓደ ዓይኒ ለውቀ ክልኹ ሰምዕኒ ኣለኻ እዋ። ይኾነ? ክልተ ፅዋ ስምዕኒ። ይሰምዐካ ኣለኹ። ርእሰይ ሕመን ኣሎ ብሰንክኻ። ተኾንካ ኸይደይ። ቀዳማይ ነገር እሺ ምበልካ ነይራ። ስምዕኒ መላ ካብ እየ። ክልተ ትናገር፣ ሃ? ስምዕኒ ኣለኻ ይኾነ? እዋ። ሱቕ ክብል ተለኹ ብደንቢ ኽርኒ ሲለ ለይኮን እንደዴት ስለ ትእክለይማ። ሃ። ተርዲኽ እንድኺ? እዋ። እዚ ትዕቢት እዚ ደብርዮ። ካልኣይ ነገር ኣነ ሃምና ዓበይቲ ርግዒ ኢለ ለውግዕ ክልኹ ተርዲኽ እንድኺ? ላው ዘይትመፅኢ። ኣንሕና ዓቕሚ የብልና ይብለክ ኣለኹ። ኣነ ማ ዓቕሚ እኒአና እዩ እኮ ኢለ። ኣነ ይስኻ እንዲና ዝገዛ እኒአና እዩ ንነብሮ። ዓቕምስ እኒአና እዩ እሺ ምሳና ንነብሮ ካብኡ እኮ ለለ ኢለ እያ። መላሓስኪ ሓፍሓፈይ ተብልዮ። እሺ። ተርዲኽኒ ኸዶ? ኣብ ደገ ከልተ ነድርከይ ሰብኣይ ድዩ ተራግፎ ኣለኻ? እሺ ምባልስ እንታይ እንታይ በብሊኒ ብዙሕ ነብስኺ ነገር? ትሕስርዮ ትደሊ? እንታይ ጌርክ ድዩ ዝነብሲ እዚ? ኖ፣ ኖ፣ እምሺ ትብልስ ዙርያ ጥምጥም ኢኻ ትኸድለኻ። መጨረሻ እሺ ልኽ ትብልስ። ኣነ እኮ መብተይ እኮ እዩ፣ ኣነ እንታይ ደለክ ኣለኹ? ይኾነ ናይ ኣሲ ባዕልኽ ባስታ ኢኻ ሒዝክሉ ከለክ ኣለኹ። ኣነ ተለይ ኣኽቢረክ ተለይ ደለሲ እንታይ ነብስኺ ትሕስርያ ኣለኹ ከለክ ተኾይነ ኣለኹ። ክሕስራ። ንቤተሰብ ምኽባርስ ነብስኻ ምሕሳር ጌርካዮ ድዩ? ኣነ ናብ ተለልኻ ምኻር እስኻ ትኸድ ትኽእል ኢኻ። እስኻ ናብ ድሌኻ ትኸድ ትኽእል ኢኻ። ኣነ ግን ቤተሰብ ኣነ ናብ ምኻር ለይኮንኩ ወጊዐኪ። ኣነ ሲ ሳያውስ ክውስኸ ይደሊ ከለክ ኣለኹ። እሞ ስለምንታይ ኢኻ ለይትውስኽ? ወይ ትፈልጣ ስለ ዲኻ ለይደለኹ። ኮይንካ፣ ወይ ለ ኢኻ ኮይንካ ይብለካ ኣለኹ ኣነ። የደለኹ። ተኾንካ ለይትደሊ እሞ? ተኾንካ ለይትደሊ? ነብስኺ ስታይ ባኽ ትሕስርያ ትምኩሪ ብሌኒ? ዙር ኣነ ኣይምልከተኒ ተመፅያ ኸዚ ምንም ልፈልጦ ተኣምር የብለይ። እንድዒ ዙሮ እንደውም ርእሰይ እኳ ብጣዕሚ ሕሚምካኒ ይገርመካ እዩ። ኣነስ ምንም ክብለኒ ሓሰብኩ ወይ ነይራ። ኣንታይ ደለክ ኣለኹ? እዚ ዋላ ሃብያ ሙሲ ላውዚ እስከ ይትምፅያ። እሞ እዚ ሲ ጥርሖ ይባይ፣ እዚ ብቻ ሰ ይባይ። ታማት ወይ ኣለኺ። ኣትለት ገዘላ፣ ዘይትለት ገዘላ፣ ኣይገዚ፣ ኣትለት ብሙሉእ ኣይገዚ። እንታይ ኢለ ክገብር ኣነ? በቃ ምጫርኺ ይፈልጢ። እሞ እዚ ንባዕለይ ኣለኽዋ። እንታይ ኢልክ ክትህያው ከለክ ኣለኹ ኣነ? ጀመር ሓንቲ ኪሎ ይትኣኽላይ። እስኺ ተደለኺ ኸይድክ ልዞም ቤተ ክርስቲያን ንል ለይትቕል ተልፋስ ሓሻዊት? ሓፍተይ እኮ እያ። መቸም ሓውካ ተይፈትኻ ኣለ እሞ ኣነ እንታይ ደለክ ኣለኹ? ካሜላ ትወፅእ ሓፍትኒ ክደ ይብልኺ። ቤተሰብ እያ፣ ሓፍተይ በቃ እሞ ጓልኒ ቤተሰብ ኣይኮነት። ኣይምልከተኒ ስለ ናብ ቤተሰብ ኣነ ልናይክ ግዴታ እዩ እምበይሲ ለደኺ ለሓፍትኺ እኳስ ግዴታ እዩ ለይ ትሰምዕኒ ግዴታ ኸ እሱስ? ግዴታ ኸ እዩ። ለዲል ሓፍቲ ኢለ ይኾነስ ሙሉእ ዓሌቲስ ግዴታ ኸ እዩ ተመሓድሮ ምስኻ። ሃ። ኣታ ኣነ ፎትየ እየ እምበይሲ ለኣኽለስ ግዴታ እዩ ለይ ዋ፣ ፎትየ እየ። ግዴታ ኸ ስለ ዝኾነ ባ። ከዚ ላውዚ ኖ፣ ኖ፣ ከይትነቕኒ። ሃርክ የብለክ። ኣይትጠቐኒ ስጀመር ርሕቕ ኢልካ ዋግዕኖ ኣይ። ዝረኣ ነጊረካ እኒአኹ፣ ትመጽላ እያ። ትምጻእ እሞ ሲ ኣብዚ ኣነ ለኩ ክልተ ኣማራጭ ከይህበካ፣ ወይ ኣብዚ 2 ወርሒ ምሳና ትንበር፣ ወይ 2 ኪሎ በርበረ። ትሰምዕኒ ኣለኺ ዲኺ? ስምዕኒ ላይ፣ 2 ኪሎ በርበረ፣ 50 ኪሎ ጣፍ። ኣይ፣ ኣቲ ቁንዳፍ፣ ብሱር ላይ ይብለ ይኹን ከይተትኒ፣ ቃል ኣብዚ ከይትመጽእ ተይለ ከይትመጽእ። ኒኺ ረሳሕ። እንታይ ኣዲ ተናደካ? መን ረሳሕ? መን ረሳሕ? ኣዊኒ ፋሚሊ ማርያምን። ክናገር ይሓስየ ነይረ ዋይ ግን ኣዊኒ። ሰሓቅ ፍራንክ ፈዲኒ። ለለ ኸይትልኒ እንዳዓይ። ዊ ማርያምን፣ ዊ ወደላይ፣ ዊ፣ ዊ፣ እግረይ። ፕራንክ እየ ገይረካ ዝረኡኒ እካ ካሜራ። እንታይ ዲ ኸዝለስ፣ ፕራንክ እየ ክብለካ ደለኹ ነይረ። ግን ዝኾነ ሰሓቅ እንዲ። ነብሲ ከውፅፍያ ማርያምን ሲለ ብጣዕሚ እየ ነተቆፃፀርኩ ነይረ ከይውዓኪ። ማርያምን። ያው እሺ ሰላም በሎ ክልመ ፋሚሊ። ዋ፣ ኣየ ይቤ እታ ሓደ ግደ ወይ ረእይዎ ኖርማል ተናዲዶ። ማርያምን ብጣዕሚ እየ ከናድክ ነይርክ። ሲለ ታይ ነብስኻ ለምሕሳር። ያው ፋሚሊ ትርእይዋ ኣለኹም። በቃ ኣነ ምንም ልለይ ማል ሞኪረ እኒኦኹ። ዝሮ ዝሮ ግን ንስኺ ዓው ኢልኻይ። ዝሮ ፕራንክ ገረካ ኢልኪ ኾንኪ በርበረ ገዜ ክኒኦኸ ዶ? እዚ። ልፕራንክ ኢልኪ ኾንኪ ገዜ ክበርበረ? ልፕራንክ ኾንኪ ገዜ እዮ። ሲለ በቃ ሓቂ ንሃለየስ ክናገር፣ ንምንታይ ትገዜ? ሓቂ ክናገር ዶ? ኣብ ቅድሚ ፋሚሊ ስለ ዘይተውዓኒ። ያው ልፕራንክ ክብል እየ ኪለ በርበረ ገዜ። ከይሰምዐኒ። እንታይ ኢለ ኸዋ ክል ገዛ ይዳኽንያ እዩ። ዙረ ግን ሃሞ ይበሃል ብሌኔ። ዋ። ካብኡ ለይ ነግረክ ኣለኹ ኢለ። ኣነ ለኣኺ ግዴታ እየ እምበይ ልማንም የብለ። ዙሮ እዚኣ ኣጓላት ሓዛ። ፎቲ ማለት ሃምዙ ብሓሌት የኾነ ኣይ ፎቲ እንዲ ግን መስመር ለይ ምሕላፍ። ኣና ቤተሰብ እኮ ይምልከተኒ እየ ዝለ ብሌኔ ማለት ድሕሪ ፕራንክ እየ ወደዚ። ክብለክ ናብ ቤተሰብ ከይምልከተኒ ኢለ ከለኹስ ሓሚምካ ጸጊሙ ግዛዕ ብልኾነ ምኽንያት ናብ ቤተሰብ ችግር ናይ ችግር እዩ። ተረዲኽ እንድኺ? ካብ ወፃኢ ግንስ ኣነ ለሓፍቲ ኸንብር ግዴታ የብለይ፣ ለደኺ ኸንብር ግዴታ የብለይ። ንማንም ግዴታስ ይኾነ ፉቴት እምበይ ግዴታ የብለይ። ተረዲኽ እንድኺ? ማለት እዚ ሲ ከይተሓዋወስዎ ፋሚሊ በቃ እንታይ ድመሲል ኮለለ? ኣዎ። ኣነስ ሰሪሐ ስለ ዝገዛዝና ለኣኺ እየ እምበይሲ ሰሪሐ ኣነስ ተሪፉኒ ግዛዕ እየ ልገዛኸ ልቤተሰብ ክሕግዘኒ ኸእል እምበይስ ምንም ግዴታስ የብለይ ንማንም። ግን ቢያንስ ላዕልኻ ትዓብኒ ኢካ። ኣብዛና ኸዚ ኸዚስ ምሳና ክልተ ወርሒ ግዛዕ ልኾን ሰስ ክነቕምጦ ይንኽእል ማለት፣ ላዕልኻ እንታይ ዕብይ ኢልካ ቢያንስ ልኾን ቆልዓ እየ ደይ ይዕቢ ክልተ ወርሒ እንታይ ኢሉ ጋሻ ልመፀና እዩ። ብቻ ፋሚሊ ከይትሞፅያ ማለት ድዩ ፋሚሊ ኸዚ? ከይትሞፅያ ይኾነ። ክልተ ሰለስተ ወርሒ ግን ማንም ከይመፅእ። ቆላዊ ሒዙ ይምፃእ ችግር የብሉ። ዘይሓርፍቲ እያ። ቴናይ። ኣይ፣ ከምዚ ግን ኣይ። ፕራንክ ይትገር እንደገ ነይረ ወለለ ቡና ኣይ፣ ሻሂ። ብቻ ችግር የብሉ። ኣነ ከፍልሕልካ እያ ኣማነየ። ማረ ኮነ ኢለ እየ ዝበርበረ ኣዳልየ ጸኒሐ። ዋይ፣ ብጣዕሚ እየ ከተጸበየካ ነይረ ኣማነየ። ዝሮ ፋሚሊ ኣለማዓንቲ ፕራንክ እዚ ኢሉ መስል ነይሩ። ተመቺኩም ይበል ሓቂ ተናገሩ። ኣይ ዝሮ ኣብ ኮሜንት ይደልዮ እየ ከም ተመቺኩም ፋሚሊ። ያው ሰላምኩም ብዝሕ ዝሕ የለለየ ፋሚሊ። ቻዋት። ቻዋት ቤተሰብ።